ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽና፣ በዚ ምሸት እዚ ናብ መኣዲ ቃልካ ስለ ዝጸዋዕካና ነመስግነካ ኣሎና። ጎይታይን ኣምላኸይን፣ እቶም ንኽብርኻ ዝቖሙ ኣብ ቃልካ ስጡማት እዮም። እዚ ቃልካ ሎሚ ንነፍሲ ወከፍና ከተስምዓና፣ ክትምህረና፣ ከተተባብዓና ተደልዩሉ ዘሎ ምኽንያት ከኣ፣ እግዚኣብሔር ኣምላኽ ንስኻ ትሕሸና ቢልና ንዓኻ ብምምራጽና እዩ እሞ፣ እግዚኣብሔር ኣምላኸይ ነፍሲ ወከፍ በዛ ምሸት እዚኣ ዝሰምዕ ሓው ሓፍቲ ካብዚ ቦታ ዝኾነ ቦታ ሃገርን ግዜን ኣምላኽ ምስትውዓሉ ክተዛይድ ክትባርኾ ኩሉን ብኩሉን ክትኮኖ ንዓና ንኣገልገልትኻ ከኣ ቃልካ ክንዛረብ ትብዓት ክትበና መንፈስካ ክትመርሓና ከተተባብዓና ንልምነካ ኣሎና። ኩሉ ክብሪ፣ ምስጋና፣ ስግደት፣ ኣምልኾ፣ ተኣዛዝነት፣ ዕብየት እንተ ደኣ ኣሎ ኮይኑ ንዓኻ ንብሕትኻ ካብ ዘለኣለም ንዘለኣለም ንውሉድ ወለዶ ይኹን። ኣሜን። እንካብ ወንጌል ሉቃስ 9ይ ምዕራፍ ካብ ፍቕዲ 23። ኢየሱስ ከምዚ በሎም፣ ዝኾነ ሰብ ደድሕረይ ክስዕብ ዝደሊ ገዛእ ርእሱ ይኽሓድ፣ መዓልቲ መዓልቱን መስቀሉ ተሰኪሙ ይስዓበኒ። ምኽንያቱ ንነፍሱ ከድሕና ዝደሊ ከጥፍኣ እዩ፣ እቲ ንነፍሱ ምእንታይ ዘጥፍኣ ግና ከድሕና እዩ። ሰብ ንብዘላ ዓለም ረቢሑ ንነፍሱ እንተ ደኣ ጎድአ ወይ ከዓ እንተ ኣጥፍአ እንታይ ይጠቕሞ? ብኣይን ብቓለይን ዝሓፍር ዘበለ ወዲ ሰብ ብግርማኡን ብግርማ ኣቦኡን ብግርማ ቅዱሳን መላእኽቱን ክመጽእ እንከሎ ብኣኡ ክሓፍር እዩ። እንተኾነ ካብዞም ኣብዚኣ ደው ኢሎም ዘለዉ ሰባት መንግስቲ ኣምላኽ ክሳብ ዝርእይዋ ዘይሞቱ ከም ዘለዉ ብሓቂ እብለኩም ኣለኹ። ድሕሪ እዚ ዘረባ እዚ ኣብ ሰሙኑ ኣቢሉ ንጴጥሮስን ዮሃንስን ያዕቆብን ተማሊኡ ክጽሊ ናብ እምባ ደየበ። ክጽሊ ከሎ ድማ ትርኢቱ ተለወጠ፣ ክዳውንቱን ዘንጸባርቕ ጻዕዳ ኮነ። እንሆ ኸዓ ክልተ ሰባት ሙሴን ኤልያስን ምስኡ ይዘራረቡ ነበሩ። ብግርማኡ ተገልጹ፣ ብዛዕባ እቲ ኣብ ኢየሩሳሌም ክፍጸም ዘለዎ ሞቱ ድማ ይዘራረቡ ነበሩ። እግዚኣብሔር ዝተመስገነ ይኹን። እዚ ክንሰምዖ ዝጸናሕና ወንጌል ምዕራፍ 9 ናይ ሉቃስ ካብ 23 ክሳብ 31 እዩ። ኣርእስቲ ናይ ትምህርትና ድማ መሰኻኽር ግርማን መለኮትን ናይ ቃል ጎይታ ዝብል እዩ። መሰኻኽር ግርማን መለኮትን ናይ ቃል ጎይታ። እግዚኣብሔር ዝተመስገነ ይኹን። መሰረት መምጽኢና ኣብዚ ምድሪ እዚ ንእግዚኣብሔር ኣኽቢርካ ምሕላፍ እዩ። ህይወት ትዕድልቲ እሞ ኸዓ ላዕለዋይ ትዕድልቲ ናይ ወዲ ሰብ ብእግዚኣብሔር እዩ። እግዚኣብሔር ንወዲ ሰብ ከም ዘፍቅሮ ዝገለጸሉ ጥራሕ ዘይኮነ ብህይወት ከንብሮ ተኻፋሊ ህይወቱ ክኸውን ህይወት ሃቦ። እዚ ስለ ዝኾነ ኣመጻጽኣ ክርስትያናዊ ናብራና ወይ እውን ኣመጻጽኣ ኣፈጣጥራና ብምልኡ እንተ ደኣ ተዓዚብና ኮይና፣ ኣምላኽ ይብል ሃዋርያ ጳውሎስ ንኤፌሶን ክርስትያን ኣብ ዝጸሓፎ መልእኽቱ ኣብ ምዕራፍ 1 ካብ ቁጽሪ 12 ጀሚሩ ዘሎ፣ ኣምላኽ ንውዳሴ ክብሩ ፈጠረና ይብል። ኣምላኽ ንውዳሴ ክብሩ ፈጠረና። ወትሩ ግዜ እንውድሶ፣ እነኽብሮ፣ ቀዳምነት ኣብ ህይወትና እንህቦ ኣምላኽ ከም ዘሎና ከረድእ ስለ ዝደለየ እዩ። ነዚ ኣምላኽ እዚ ክንስዕቦን ኣብ ቃሉን ኣብቲ ንሱ ዝለኣኾ ኢየሱስ ክርስቶስ ክንኣምን ንደሊ እንተ ደኣ ኮይንና፣ እቲ ቀዳማይ ስጉምቲ ክመጽእ ዝኽእል ርእስኻ ምኽሓድ እዩ። ቅዱስ ጳውሎስ፣ "ንስኻትኩም ናይ ገዛእ ርእስኹም ኣይኮንኩምን፣ ብኽቡር ዋጋ ኢኹም ተዓዲግኩም" ይብል። ናይ ገዛእ ርእስና ኣይኮንናን፣ ናይ ኣምላኽ ኢና። ብኽቡር ዋጋ ተዓዲግና ቢልና ንኣምን እንተ ደኣ ኮይንና ኸኣ፣ እዚ ብኽቡር ዋጋ ዝዓደገና ኢየሱስ ክርስቶስ ተባሂሉ ስለ ዝጽዋዕ፣ ነዚ ኢየሱስ እዚ ምእንትኡን ምእንቲ ወንጌሉን ምእንቲ መለኮታዊ ግርምኡን ህላዊኡን ቃሉን ርእስና ክሒድና ክንስዕቦ እንተ ደኣ ጀሚርና፣ ከምቲ ኣብ ኣርእስትና ኣመልኪትናዮ ዘለና፣ ንሕና መሰኻኽር ናይ ግርማኡን ግርማ መለኮቱን ናይ ቃሉን ኢና ማለት እዩ። ኣብዚ ዝሰማዕናዮ ወንጌል ኢየሱስ ሓደ መሰረታዊ ሓቂ ኣብ ኩሎም ወንጌላውያን እንረኽባ ጥቕሲ እያ እዚኣ ይህብ። ኢየሱስ ይብል፣ ንኹሎም ከምዚ በሎም እዩ ዝብል፣ ከይፈላለየ። ዝኾነ ዓይነት ሰብ ኣብዚ ምድሪ እዚ ዘሎ ደድሕረይ ክስዕብ ዝኽእል እንተ ደኣ ኣሎ ኮይኑ፣ ወይ ከዓ ዝደሊ እንተ ደኣ ኣሎ ኮይኑ፣ ቅድሚ ኩሉ ገዛእ ርእሱ ክኽሕድ፣ ዕለተ ዕለት ከዓ ወይ ከዓ መዓልቲ መፀ መስቀሉ ተሸኪሙ ክስዕበኒ ኣለዎ ይብል። ኣብዚ ኢየሱስ ከምቲ ሃዋርያ ጳውሎስ ዝብሎ፣ ክርስቶስ ኣድሒኑኩም እዩ፣ ኣብኡ ሌላን ጉሌላን ኣይሁዳውን ኣረማውን ላዕለዋይን ታሕታይን ጭዋን ባርያን ዝበሃል የልቦን፣ ብክርስቶስ ብድሕነቱ ሓደ ኮይንና ኢና ይብል። ነዚ ዝተረድአ ኢየሱስ እምበኣር ኣባይ ዝኾነ ዓይነት ሰብ፣ ሰብ ዝበሃል ርእሱ ዝኽሕድ እዩ። ርእሱ ክሒዱ ከዓ መዓልቲ መዓልቲ ዝስዕበኒ ክኸውን ኣለዎ። እዚ መዓልቲ መዓልቲ ርእሱ ዝስዕበኒ ከዓ እቲ ንህይወቱ ኣብዚ ምድሪ ዘጥፍኣ እንተኾነ ግና ኣብ ዳሕራይ ህይወት ዝኸስባን ዝሕዛን እዩ። ኣብዚ ምድሪ እዚ ብቓለይን ብቃል ወንጌለይን ዝሓፍር እንተ ኣሎ ኮይኑ ከዓ ኣነ ኣብ ሰማያት ኣብቲ ዝኸብረሉ፣ ኣብቲ ነሽሓት ቅዱሳን ዝምለኸሉ ዘምልኹሉ ቦታ ኣብኡ ከሕፍሮ እየ። ከመይ? እወ ኣብዚ ዓለም እዚኣ እንከሎ እዚ ሰብ እዚ ነቲ ናይ ምድሓን ሓይሊ ዝኾነ ወንጌል፣ ነቲ ድሕነት ዘምፀ መስቀል፣ እወ ብኣኡ ክሓፍርን ብኣኡ ክግደስን ስለ ዘይደለየ እዩ ይብል። ልክዕ ከምቲ ኣፈጣጥራና እግዚኣብሄር ንኽብሩ ዝፈጠረና፣ ኣብዛ ምድሪ እዚኣ ብኽብሪ ኣንቢሩ በቲ ሓደ ወዲ የሱስ ክርስቶስ ድሕነት ሂቡ ኸዓ ክሳብ መወዳእታ እወ ክንስዕቦ መስቀልና ክንፀውር የለን። መስቀልካ ምፃር እንታይ ማለት እዩ? ኣብዚ ምድሪ እዚ ዝተፈላለዩ ዓይነት መከራ፣ ሽግር፣ ተፃብኦ፣ ስምና ዘፀልሙና፣ ክፉእ ዝገብሩና፣ ሕማቕ ዝፈድዩና፣ ለይትን ቀትርን ንክርስቶስ ንኸይንስዕብ ብኩሉ መንገድታት ዝዕንቅፉና ባእትታት ወይ ሓይልታት፣ ካብኡ ናብኡ ከዓ ሓይልታት ፀልማት፣ ዓለም፣ ስጋ፣ ሰይጣን ኣለዉ። ነዚኣቶም እናተቓለስና ተሰኪምናዮ ንኸይድ መስቀል ፀዋሪኡ ክርስቶስ ስለ ዝኾነ፣ ነቲ መዓልቲ መዓልቲ ዝረኽበ ሽግር መከራ ክርስቶስ ምስቲ ንመከራና ክብል፣ ንዓወትና ክብል፣ ንድሕነትና ክብል ክሳብ ሞት ምሟት ዝተዓገሰ ኣብነት ናይ ህይወትና ጌርና ክሳብ ሞት እንተ ደኣ ክኢልና ብሓቂ ነታ ክብሪ እቲኣ ንደልያ ኣሎና ማለት እዩ። ምክንያቱ እታ ኣብዛ ምድሪ እዚኣ ብመከራን ብሽግርን ዝሓለፈት ህይወት ኣብ ዳሕራይ ከዓ ዓስቢ በረኸትን ኣኽሊል ዓወትን ከም ትቕበል እዩ ዘረድኣና። ኣብ ከምዚ ዝኣመሰለ ኩነታት ኢየሱስ እንታይ ኢሉ? ነቶም ብሓቂ ኣብዚ ምድሪ እዚ ክስዕብዎ ዝወሰኑ፣ ዕለት ዕለት ስሙ ብቓሉ ዝተመክሑ፣ መቐ ናይ ህይወቶም፣ መለክዕ ናይ ህይወቶም ዝገበርዎ፣ ጎይታ ህይወቶም፣ ጎይታ ታሪኾም ገይሮም ብክርስቶስ ብምስጢራቱን ብቓሉን ዝተመላለሱ ሰባት እንታይ ይብል? ምናልባት ጥራሕ ዘይኮነ ብርግጽነት ኣነ ክመጽእ እንከለኹ፣ እወ እዛ መንግስቲ ኣምላኽ እዚኣ ክርእይዋ እዮም፣ ግና ከዓ ከይሞቱ ዝርእይዋ ሰባት ኣለዉ ይብል። ስለዚ ኣብ ዳግማይ ምጽኣቱ ገለገለ ሰባት ብህይወት ዝጸንሑ ከም ምዃኖም፣ እቶም ሞይቶም ዘለዉ ክርስቶስ ካብ ሙታን ከተንስኦም፣ እቶም ብህይወት ዘለዉ ከዓ ኣብ ኣየር ከም ዝቕበሎም ከዓ ኣብ ቀዳማይ ተሰሎንቄ ራብዓይ ምዕራፍ ክንረኽቦ ንኽእል። ገሌና ንጎይታ ኣብ ኣየር ክንቅበሎ ኢና። እቶም ሞይቶም ዘለዉ ከዓ ድምፂ ወዲ ኣምላኽ ሰሚዖም ዝነቕሑላ ሰዓት ክትመጽእ እያ ይብል። ስለዚ ኣብዚ ምድሪ እዚ ብድሕሪ ኢየሱስ ብስሙ ተጸዊዕና ክንስዕቦ እንከለና፣ እቲ ዳሕራይ ዘስምዓና ድምፂ ነቶም ኣብዚ ምድሪ እዚ ንስኻ ትሕሸና ቢልና ትኬት ድሕነትና ካብ መስቀል ክርስቶስ፣ ካብ ምስጢራትን ካብ ቤተ ክርስቲያንን ካብ ቃሉን ዝተመገብና፣ ኣብዛ ምድሪ እዚኣ ከዓ ንዓኡ ክነኽብር ዝመረጽና ሰባት ጥራሕ እዚ ድምፂ እዚ ክንሰምዖ ምዃንና እዩ ዘረድኣና። ናብ ፊልጲ ምዕራፍ 1 ክንከይድ ኢና። ፊልጲ ምዕራፍ 1 ሃዋርያ ጳውሎስ ክርስትያን ፊልጵስዩስ ኣብ ዝጸሓፎ መልእኽቱ ብዛዕባ መሰኻኽር ግርማን መለኮትን ናይ ጐይታ ናይ ቃሉ ክንከውን ሓደ ህይወት ክንመርጽ ከም ዘለና ይዛረብ። እቲ ቃል ከንብቦ እየ። ፊልጲ ምዕራፍ 1፣ ፊልጲ ምዕራፍ 1 ካብ ፍቕዲ 27 ጀሚሩ ማለት እዩ። ብሓደ መንፈስ ጸኒዕኩም ምእንቲ እምነት ወንጌል ብሓደ ልቢ ትጋደሉ ምህላውኩም ምእንቲ ክሰምዕ፣ ንብረትኩም ንወንጌል ክርስቶስ ዝበቅዕ ይኹን። በቶም ዝቃወሙኹም ኣይትሰንብዱ። ለይቲ ካብ ኣምላኽ ዝኾነ ንዓታቶም ናይ ጥፍኣት፣ ንዓታትኩም ግና ናይ ድሕነት ርኡይ ምልክት እዩ። እቲ ተዋሂቡኩም ዘሎ ጸጋ ኸኣ ብኣኡ ክትኣምኑ ጥራሕ ዘይኮነ፣ ምእንትኡ መከራ ክትቅበሉ እዩ። ስለዚ ናይቲ ኣባይ ዝረኣኹሞ ሕጂ እውን እትሰምዑ ዘለኹም ገድሊ ተኻፈልቲ ኢኹም ይብሎም ሃዋርያ ጳውሎስ ንክርስትያን ፊልጵስዩስ። እንታይ ዝብል ዘሎ? ምስ ኣምላኽ ብሓደ መንፈስ ጸኒዕና ምእንቲ እምነት ወንጌል፣ ምእንቲ ክርስቶስ ኣብ ቃሉ ኣነጺርዎ ዘሎ ናይ ድሕነት መስመር ብሓደ ልቢ ንጋደል ምህላውና ንኹሉ ሰብ ፍሉጥ እዩ ይብል። ግናኸ ኣስተውዕሉ ይብሎም ነቶም ክርስትያን ፊልጵስዩስ ሃዋርያ ጳውሎስ፣ ንብረትኩም ንወንጌል ክርስቶስ ዝበቅዕ ይኹን። እዚ እንታይ ዘረዳእና? ህይወትኩም፣ ኣካይዳኹም፣ ክርስትናኹም፣ ዕብየትኩም፣ ምምልላስኩም፣ ምዝማርኩም፣ ንጎይታ ምቕባልኩም፣ ብኣኡ ምምካሕኩም፣ ኣብ ቤቱ ምንባርኩም ኩሉ ዝበቅዕ ይኹን። ምክንያቱ ክርስቶስ ብኩለንተናና ምእንቲ ክንስዕቦ እዩ ዝዕድመና። ክስዕበኒ ዝደሊ ገዛእ ርእሱ ይመንን ማለት ከኣ ብኩለንተናኻ ንክርስቶስ ምስዓብ ማለት እዩ። ገለ ክፋል ይጽንሓለይ፣ ገለ ክፋል ክኽተሎ ዘይኮነ ብምልኣት ይብል። ንክርስቶስ ክንስዕቦ ኣብ ዝጀመርናሉ መሰኻኽር ናይ ግርማ መለኮቱን ናይ ቃሉን ስለ እንኸውን ሰባት ክቃወሙና ይጅምሩ። ሰባት ዝቃወሙና ንህይወትና ኣይኮኑን ዝቃወሙ፣ ነቲ ንሳቶም ኣብ ህይወቶም ዝኸሰርዎ ክርስቶስ ወይ እውን ነቲ ንሳቶም ክርስቶስ ኣየድሕነንን እዩ፣ ክርስቶስ ንዓይ ሓንቲ የብሉን ኢሎም ኣብ ዓለማዊ መንፈስ ተዋሒጦም ብዓለም ብስጋ ሰይጣን ተኣሲሮም ዝነብሩ ሰባት ተቃወምቲ ክርስቶስ ስለ ዝኾኑ፣ ንሕና ክርስቶስ ምቅዋምና ንዓታቶም እውን ሓደ ጽዕነት ወይ እውን ጸቕጢ ዝፈጥረሎም ስለ ዝኾነ ክቃወሙና ይጅምሩ። ከመይ? እቲ ካብ ኣምላኽ ዝኾነ ንዓታቶም ናይ ጥፍኣት፣ ንዓና ናይ ድሕነት ምልክት ስለ ዝኾነ ይብሎ ሃዋርያ ጳውሎስ። ካብ ኣምላኽ ዝኾነ እንታይ እዩ? እግዚኣብሄር ንህዝቡ ኣብ መስቀል ስለ ዝተበጀዎ፣ እግዚኣብሄር ንህዝቡ ከድሕን ስለ ዝወረደ፣ እግዚኣብሄር ንህዝቡ ካብ ባርነት መግዛእቲ ሓራ ኣውጺኡ መስዋእቲ ከቕርብሉ ዘሰጋገረ ኣምላኽ ስለ ዝኾነ፣ እግዚኣብሄር ብደም ወዱ የሱስ ክርስቶስ ሓጺቡ ሓድሽ ፍጡራት ስለ ዝገበረና፣ ኣረጊ ሰብነትና ቀንጢጡ ብደሙ ስለ ዝዓበና፣ ናብ ቅድስተ ቅዱሳት ክንኣቱ እምንቶ ዝሃበና ኣምላኽ ስለ ዝኾነ፣ እዚ ነዚ ምቕባልናን ነዚ ምእማንናን ንዓና ናይ ድሕነት ርኡይ ምልክት ክኸውን እንከሎ፣ ነቶም ነዚ ዘይቅበልዎ ግና ናይ ጥፍኣት ምልክት እዩ ይብል ሃዋርያ ጳውሎስ። ስለዚ ኣሕዋተይን ኣሓተይን፣ እዚ ተዋሂብና ዘሎ ጸጋ ድሕነት፣ እዚ ተዋሂብና ዘሎ ናይ ብህይወት ምንባር፣ ካብ ህይወት ኣምላኽ ምክፋል እምበኣር፣ ብኣኡ ክንኣምን ጥራሕ ዘይኮነ፣ ምእንታኡ መከራ ክንቅበል እውን። የሱስ ንዑ ርእዩ፣ መስቀሉ ሒዙ ዕለተ ዕለት ንዓይ ዘይስዕብ ዘበለ ንዓይ ዝተገብአ ኣይኮነን እዩ ዝብል። ኣብዚ ምድሪ እዚ ህይወቱ ኣብ ጣዕሚ፣ ኣብ ካልእ ንዕኡ ጥራሕ ደስ ዝብሎ ነገራት ዝገብር፣ ንወንጌል መንግስቲ ኣምላኽ፣ ንኽብሪ መንግስቲ ኣምላኽ ዘይጋደል፣ እወ፣ ቀዳምነት ንክርስቶስ ህይወቱ ዘይህብ ዘበለ ኩሉ ንዓይ ዝተገብአ ኣይኮነን ኣብ ምባል እዩ በጺሑ ማለት እዩ። ስለዚ ነቲ ኩሉ ኣብ ክርስቶስ ዝረኣናዮ ህይወት ንሕና ሎሚ ሎሚ ክንቅበሎ እንተ ደኣ ኮይና፣ ነዚ መሰረታዊ ሓቂ እዚ ተገዚእና ክንነብር ኣለና። ስለዚ ንብረትኩም ንወንጌል ዝበቅዕ ይኹን ይብል። ኣብ ብሉይ ኪዳን እንተተመልከትና፣ ነቢያት ኩሎም ሓደ ኣፍ ሓደ ቃል እዩ ነይርዎም። ንሳቶም ከኣኒ እንታይ እዮም ዝብሉ ዝነበሩ? እወ፣ ንእግዚኣብሄርን ሓይሉን ድለዩ፣ ኣዘውቲርኩም ድማ ገጹ ድለዩ፣ ብሓይሊ መንፈሱ እመኑ፣ ኣይትጠራጠሩ። ስለዚ እግዚኣብሄር ኣዘውቲርና ክንደልዮ፣ ብሓይሊ መንፈሱ ክንለማመድ፣ ክንኣምኖ፣ ኣዘውቲርና ገጹ ደሊና ኸኣ ኣብኡ ኣብ መንፈሱ ክንጸንዕ ከም ዘለና እዩ ዘረድኣና። እንደገና ናብ ህዝቅኤል ምዕራፍ 36 ንመለስ። ህዝቅኤል ነቢ ሓደ ዓቢ ጉዳይ ኣብዚ ንነፍሲ ወከፍና ይዛረበና። ኣብ ህዝቅኤል 36 ቁጽሪ 21። እስራኤላውያን ኣብ ዝኣተውዎ ዘበለ ሃገር ኩሉ ንቅዱስ ስመይ ስለ ዘርከስዎ፣ ንቅዱስ ስመይ ከም ዝግደስ ገበሩኒ ይብል። ኢየሱስ ደጋጊሙ ሓደ ሓቀኛ ዝኾነ መንገዲ፣ ከመይ ንሱ መንገድን ሓቅን ህይወትን ስለ ዝኾነ፣ ካብ ምድንጋር ወፂእና ክንክተሎ ኣብ ዝሰማዕናዮ ወንጌል ነጊሩና እዩ። ኣብ እንታይ ኢሉ? ሰብ ዓለም ምሉእ ረቢሑ ህይወቱ እንተጥፍአ እንታይ ይጠቕሞ ይብል። ስለዚ ኣብ ህይወትና ቀዳምነት ክመጽእ ዝግብኦ ንክርስቶስ ምስዓብ ስለ ዝኾነ፣ እግዚኣብሄር ነዞም ኣብ ብሉይ ኪዳን ከም ኣምላኽ መድሓኒ፣ ከም ሓራ ዘውጽእ፣ ከም ፈጣሪኦም ዝኣመንዎ ኣምላኽ ሽሙ ስለ ዘርከስዎ፣ እንደገና እዚ ስዕብ ይብሎም እግዚኣብሄር። ኣብ ዝኣተውዎ ዘበለ ሃገር ኩሉ፣ ኣብ ዝገሽዎ፣ ኣብ ዝኸድዎ ሃገር ኩሉ ንቅዱስ ስመይ ስለ ዘርከስዎ፣ ንቅዱስ ስመይ ከም ዝግደስ ገበሩኒ። እንታይ ማለት እዩ ከም ዝግደስ ገበሩኒ? ንሳቶም ኣርኪሶሞ፣ ኣባ ንቅዱስ ስመይ ባዕለይ እወ ዝግደሰሉ። እዚ ቃል እዚ ንዓና እንታይ ይምልከተና? ዝተፈላለየ መንገዲ ካብ ሃገር ወፂእና ኣብ ምዕራባዊ ዓለም ንርከብ ኣለና። ልክዕ ከምቶም እስራኤል ኣብ ስደት ምስ ከዱ፣ ኣብ ዝተፈላለየ ሃገራት ስደት ከይዶም ንስም እግዚኣብሄር ስለ ዘርከስዎ፣ ኣብ እግዚኣብሄር ምእማን ገዲፎም ኣብ ጣኦታት ስለ ዝተኣመኑ፣ ባዕለይ ንህይወተይ ወይ ንስመይ ክግደሰሉ እየ ክብል እዩ በቒዑ እግዚኣብሄር። ምኽንያቱ ኣብቲ ካልኣይ ትእዛዝ እንታይ ዝብል? ንስም እግዚኣብሄር ኣምላኽ ብኸንቱ ኣይትጸውዕ። ብኸንቱ ኣይትጸውዕ ጥራሕ ዘይኮነ፣ ኣይተርክሶ፣ ቅዱስ ስም እዩ። ብኣኡ ንድሕነት ዝተዋህበካ ስም፣ ንምንባር ዝተዋህበካ ስም፣ ክትምክሓሉ ዝተዋህበካ ስም፣ መለለይኻ ስም ስለ ዝኾነ፣ ነዚ ስም እዚ ወትሩ ግዜ ቅዱስ ስለ ዝኾነ፣ ኣብቲ ቅዱስ ስሙ ክትምሕጸን እዩ ዝብሎ ዘሎ። ስለዚ ንዓና ሎሚ እንታይ ጥፍኣት ስለ ዘሎ ኢየሱስ ነዚ ነገር ዝረጋገጸልና ዘሎ? ንሕና ሎሚ መሰኻኽር ናይ ግርማ መለኮቱን ናይ ቃሉን ካብ ዘይንኾነሉ፣ ስም እግዚኣብሄር ኣብዚ ምዕራባዊ ዓለም ነርክሶ ኣሎና። ብኸመይ ኢና ነርክሶ ዘለና? ዝኾነ ሰብ ብስደት፣ ብሽግር፣ መከራ ምስ ሓለፈ፣ ኣብ ሓደ ውሑስ ቦታ ምስ በጽሐ፣ ስም እግዚኣብሄር ኣምላኹ ዝቕደሰሉ ቅዱስ ቦታ ማለት ኣብያተ ክርስቲያናት እንከለዎ፣ ኣብ ዘይደሊ ወልፊ፣ መስተ፣ ሓሹሽ፣ ንዓኡ ዝመስል ዓለማዊ ናብራ ብምሉኡ ተዋሒጡ ንሪኦ ኣለና። እግዚኣብሄር ንዓኻ፣ ንዓኺ፣ ንዓይ ካብ ሞት ኣትሪፉ ናብዚ ሃገረ ስደት እዚ ኣምጺኡና ዘሎ መሰኻኽር ግርማ መለኮቱ ቅዱስ ስሙን ክንከውን ኢሉ እዩ። ስለ ዝኾነ ንቅዱስ ስመይ ኣርኪስኩሞ፣ ኣብ ስደት ሃገራት መነኮርኩም፣ እወ እምበኣር ኣነ ባዕለይ ንሽመይ ክግደሰሉ እየ ኣብ ምባል በጺሑ ኣሎ እግዚኣብሄር። እግዚኣብሄር ንስሙ እዩ ዝግደሰሉ። ሓለፋ ስሙ ኸዓ ንቓሉ ግደሰሉ። እሱ ስለ ዝኾነ ኸዓ እዩ ብቓለይን ብወንጌለይን ዝሓፈረ ዘበለ ኩሉ ምስ መላእኽተይ ክሕፍሮ እየ ዝበለ። ስለዚ ኣብዚ ሃገረ ስደትና እንርከብ ዘለና ኣሕዋትን ኣሓትን፣ ስም እግዚኣብሄር ኣብ ዝኾነ ቦታ ቅዱስን ብሩኽን ምእንትን ክኸውን፣ ኣብዚ ዝመጻና ግዜ ንምጻእ ምስ እግዚኣብሄርን ምስ ቤተ ክርስቲያንን ምስቲ ኣብቲ ከባቢና ዝርከቡ ናይ ጸሎት ቤተ ክርስቲያናት ወይ ከኣ ገዳማት ዘሎ ጥቡቕ ዝኾነ ዝምድና ክህልወና፣ ከምቲ ኣብ ጸሎትና ንደግሞ ማለት እዩ። ኣብ ጸሎትና እንታይ ኢና ንደግም? ስምካ ይቀደስ፣ ስምካ ይመስገን፣ መንግስትኻ ትምጻእ። ስለዚ ስም እግዚኣብሄር ቅዱስ ኣብ ኩሉ ህዝቢ ክኸውን፣ ስም እግዚኣብሄር ኣብ ኩሉ ህዝቢ ዝተባረኸ ክኸውን እምበኣር፣ ከምቲ እስራኤላውያን ዝተጋገይዎ፣ ክደግሞ እቲ ቃል፣ እስራኤላውያን ኣብ ዝኣተዎ ዘበለ ሃገር ኩሉ ንቅዱስ ስመይ ስለ ዘርከስዎ፣ ንቅዱስ ስመይ ከም ዝግደስ ገበሩኒ ይብል። ንቅዱስ ስም እግዚኣብሄር ክንግደሰሉ ዘድልየና ዘሎ ነጥቢ እንታይ እዩ? ንቅዱስ ስም እግዚኣብሄር ዘገድሰና ስለምንታይ? እዚ ሽም እዚ ሽም ክብረትና ስለ ዝኾነ እዩ። ኣብቲ መጽሓፍ ግብረ ሃዋርያት ንረኽቦ እንታይ እዩ ዝብል? ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ፣ ካብዚ ሽም እዚ ዝበልጽ ንማንም ሰብ፣ ንማንም ፍጡር ኣይተዋህበን እዩ ዝብል። ደጊምና እዚ ስም እዚ ክሳብ ክንደይ ዓቢ ምዃኑ፣ ማለት ኣብ ሓድሽ ኪዳን ስም ኢየሱስ ክርስቶስ ክንደይ ዓቢ ምዃኑ፣ ንስም እግዚኣብሄር ንሕና ኣብ ህዝቢ ክቕድስ ወይ ከዓ ነቶም እግዚኣብሄር ዝኣምኑ መሰኻኽር ክንከውን እግዚኣብሄር ንሽሙ ባዕሉ ይግደሰሉ ኣሎ። ኣርኪስኩሞ ዲኹም? ኣነ ባዕለይ ትስእ ኣለኹ ስለ ዝብል ዘሎ፣ ኣብ ከምዚ መቕጻዕቲ ከይበጻሕና እንኮለና፣ ኣብ ዝኣተናዮ ዓዲ ኮና፣ ኣብ ዝኣተናዮ ቦታ ኮና፣ ክንምገብ፣ ክንበልዕ፣ ክንሰቲ፣ ክንድቅስ፣ ክንጓዓዝ እንኮለና፣ ስም ኣምላኽ ዝተቐደሰን ዝተባረኸ ምዃኑ በዚ ስም እዚ ክንምካሕ ከም ዘለና እዩ ዘረድኣና። ብፍላይ ኣብ ብሉይ ኪዳን ኣብ ኦሪት ዘዳግም ምዕራፍ 30 ርኢና እንተ ደኣ ኮይንና፣ እቲ ቃል ኣብ ኣፍኩምን ኣብ ልብኹምን እዩ ዘሎ፣ ከተተግብርዎ ትኽእሉ ኢኹም ይብለና። ቃል እዚ እንታይ እዩ? ስምካ ይቀደስ፣ መንግስትኻ ትምጻእ ዝብል ስም ክርስቶስ፣ ስም እግዚኣብሔር ኣብ ሓንሳብ ክቕደስ፣ ኣብቶም ዘይኣምኑ ክቕደስ። ነዚ ኢና ንሕና ሎሚ መሰኻኽር ናይ ቅዱስ ስሙ ክንከውን ዝግብኣና። ከመይ ኢሉና እዩ? በቲ ዝተዋህበኩም ቃል ንስኻትኩም ነቲ ድሕነትኩም ከተስተማቕሩ ከለኹም፣ ነቶም ጸላእቲ መስቀል ወይ ከዓ ጸላእቲ ክርስቶስ ዝኾኑ ግን እዚ ስም እዚ ብሓቂ ከም ዝቐጽዖምን ብሓቂ ዓቢ ምዃኑ ተምህሩሉ ጉዳይ እዩ ይብል። ኣብ ከምዚ ኩነት እምበኣር ሎሚ ኣብነት ሓደ ቅዱስ ክንርኢ ኢና፣ እሱ ከዓ ቅዱስ ጳውሎስ እዩ። ቅዱስ ጳውሎስ ሃይማኖት ኣይሁድ ተኸቲሉ ነታ ቤተ መቅደስ ክተግሃላ ቢሉ ካብ ኣዘዝቲ ቤተ መቅደስ፣ ካብ ሓለውቲ ቤተ መቅደስ፣ ካብ ኣመሓደርቲ ቤተ መቅደስ ትእዛዝ ተቐቢሉ ነቶም ቅዱስ ስም ክርስቶስ ክጽውዑ መንፈስ ቅዱስ ተቐቢሎም ሓድሽ ህይወት ብክርስቶስ ዝጀመሩ ሃዋርያት ወይ ከዓ ክርስትያን ንዓታቶም ከሳድድ መልእኽቲ ተቐቢሉ ኣብ ዝኸደሉ ዝነበረ እዋን፣ ንክርስትያን ምጥፋእ ማለት ብርእሱ ንክርስቶስ ምትንካፍ ስለ ዝኾነ፣ ኣብ መንገዲ እወ ደማስቆ ክኸይድ እንከሎ እግዚኣብሔር ማለት ኢየሱስ ክርስቶስ ብኸቢድ ብርሃን ኣብ ዙርያኡ ኣንጸባሪቑ ናብ ምድሪ ከም ዝወድቕ ገይርዎ እዩ። ኣብ ምዕራፍ 9 ናይ ግብረ ሃዋርያት ክንረኽቦ ንኽእል ኢና። ስለምንታይ ኢየሱስ ብብርሃን ኣንጸባራቒ ዝኾነ ካብ ኣብ መሬት ሰጣሕ ከም ዝብል ገይርዎ? ልክዕ ከምዛ ኣብዛ ህዝቅኤል 36 ዘንበብናያ፣ ንቅዱስ ስመይ ኣርኪሶሞ ድዮም ወይ እውን ከርክስዎ ድዮም ዝኸዱ ዘለዉ፣ ወይ እውን ከዓ ንዓይ ከጥፍኡኒ ድዮም ዝኸዱ ዘለዉ፣ ንዝኽረይ ከጥፍእዎ ድዮም ዝኸዱ ዘለዉ? ንሽመይ ባዕለይ ተስየ ኣለኹ። ስለዚ እግዚኣብሔር ንሽሙ ባዕሉ እዩ ዝከላኸል ማለት እዩ። ስለዚ ኣብዚ ከዓኒ ጳውሎስ ሕጊ ተቐቢሉ፣ ነዚ ሕጊ እዚ ተቐቢሉ ከዓ ነቶም ክርስትያን ዝበሃሉ ብክርስቶስ ብደሙ ዝተዓወቱ፣ እወ ጸጋ ዝረኸቡ፣ ኣብታ ማሕበር ክርስትና ኢየሱስ ዝመሰረታ ዝኣተው ንዓታቶም ከሳድድ መልእኽቲ ተቐቢሉ ኣብ ፈረስ ተጓዒዙ እናኸደ እንከሎ ንሃገረ ደማስቆ ኢየሱስ ክርስቶስ ኣብ መንገዲ ዓጊቱ ብብርሃን ሓዊ ኣንጸባሪቑ ኣውደቖ። እግዚኣብሔር ይቐጽዓካ፣ ቀጺዑ ግን ሱቕ ኣይብልን። እንታይ ደኣ ኣገልጋሊ እዩ ዝገብረካ። ሽዑ ቀጺዑ ኣብኡ ከትርፎ ኣይደለየን። ንሓድሽ ተልእኾ ጸዊዕዎ። ነቲ ከጥፍኦ ንክርስቶስ ንክርስትያን ምጥፋእ ማለት ንክርስቶስ ምጥፋእ ስለ ዝኾነ፣ ነቶም ከጥፍኦም ዝመጽእ ዝነበረ ክርስትያን ምትንካፍ ንክርስቶስ ምትንካፍ እውን ስለ ዘስምዕ፣ ኢየሱስ ስሙ ስለ ዝተተንከፈ፣ ክብሩ ስለ ዝተተንከፈ፣ ልዕልንኡ ስለ ዝተተንከፈ፣ ኣባላቱ ስለ ዝተተንከፉ፣ እወ ተኸተልቱ ስለ ዝተተንከፉ ባዕሉ ክተግሃሉ፣ ነታ ብደሙ ዘጥረያ ቤተ ክርስቲያን፣ ነታ መንፈስ ቅዱስ ዝሰደላ ማሕበረ ክርስትና ንዓ ክከላኸል ስለ ዝነበሮ ንጳውሎስ ኣውዲቕዎ። ጳውሎስ ወዲቑ። ጳውሎስ ሳውል ሓደ ዓቢ ነገር ይዛረብ ንሰምዖ ኣብዚ። ጎይታይ መን ኢኻ ንስኻ? እንታይ ትደልየኒ ኣለኻ? ኢልዎ። ኣነ እቲ ንስኻ እተሳድዶ ዘለኻ ኢየሱስ ናዝራዊ እየ። ቅዱስ ጳውሎስ ንኢየሱስ ርእይዎ ኣይፈልጥን እዩ። ረኺብዎ ኣይፈልጥን እዩ። ከምቶም ሃዋርያት የዕሊልዎ እውን ኣይፈልጥን እዩ። ኢየሱስ ኣብ ሰማይ ዓሪጉ እዩ ዝዛረቦ ዘሎ። ንስኻ እተሳድዶ ዘለኻ ኢየሱስ ናዝራዊ ኢልዎ። ምኽንያቱ ነቶም ክርስትያን ምስዳድ ንክርስቶስ ምስዳድ ስለ ዝኾነ፣ ምትንካፍ ስለ ዝኾነ። እንታይ ክትገብር ከም ዝግባእካ ኪድ ይብሎ እሞ ናብ ሃናንያ ይኸይድ። ኣብዚ እታ ተሐጉሰኒ ቃል ሕጂ ክትመጽእ እያ። ሃናንያ ምስ ከደ እውን ሃናንያ ኣይተቐበሎን። ተመሊሱ ንኢየሱስ ሓቲትዎ፣ እዚ ሰብ እዚ እኮ ካብ ኣይሁድ መልእኽቲ ተቐቢሉ ነቶም ደቅኻ ኣሕዋትካ ክርስትያን ከጥፍእ ዝኸደ እዩ። ከመይ ጌርካ እዚ ሰብ እዚ ናባይ ትልእኾ ኢልዎ። ጳውሎስ ናብ ገዛ ሃናንያ ምስ ኣተወ እንታይ ይብሎ? ኪድ፣ እዚ ሰብኣይ እዚ ኣብ ቅድሚ ኣህዛብን ነገስታትን ደቂ እስራኤልን ስመይ ክጸውር እዩ፣ ናተይ ሕሩይ ኣቕሓ እዩ ይብሎ። ስም እግዚኣብሔር ዝጽውዕ፣ ስም እግዚኣብሔር ዝጸውዕ፣ ስም እግዚኣብሔር ዝሰብኽ ክኸውን እዩ ዝብሎ ዘሎ። ሃናንያ ከም ሰብ ተቃዊሙ፣ ምኽንያቱ ንጳውሎስ ቀታሊ እዩ ዝፈልጦ ዝነበረ፣ ኣሰዳዲ እዩ ዝፈልጦ ዝነበረ። ኢየሱስ ግን እንታይ ኢልዎ? ኪድ፣ እዚ ሰብ እዚ መሪጸዮ እየ ሕጂ። ኣብ ቅድሚ ነገስታትን መኳንንትን፣ ኣብ ቅድሚ ላዕለዎትን ኣብ ቅድሚቶም ኣለና ዝብሉን ስመይ ክጸውር እዩ፣ ክምስክረለይ እዩ ማለት እዩ። ንግርማ ክብረይ፣ ንግርማ ልዕልናይ፣ ንግርማ ቃለይ ክምስክር እዩ። ስመይ ክምስክር እዩ። ሕሩይ ኣቕሓ ገይረ መሪጸዮ እየ ይብሎ። እግዚኣብሔር መሪጽዎ፣ ኢየሱስ ክርስቶስ መሪጽዎ። ካብኡ ንድሕሪት ሃናንያ ኣይተማትአን፣ ኢዱ ኣንቢሩ ይጽልየሉ። እወ ሓድሽ ተልእኮ ይህቦ፣ መንፈስ ቅዱስ ይምላእ፣ ብሓድሽ ህይወት ከዓ ክኸይድ ንሪኦ። ስለዚ ጳውሎስ ኣብዛ ሰዓት እዚኣ ርእሱ ከይድ፣ እታ ኢየሱስ ኣብ ልዕሊኡ ዘንበራ ሓንቲ ዓባይ እምንቶ ግን እንታይ ነይራ? ሽመይ ኣብ ቅድሚ ነገስታትን መኳንንትን ላዕለዎት ዝበሃሉ ክፀውር እዩ። ኣነ ሕሩይ ኣቕሓ ገይረዮ እየ እዩ ዝብል ዘሎ። ጳውሎስ ሽዑ እንታይ ገይሩ? ካብኡ ወፂኡ 3 ዓመት ሙሉእ ኣብ ሃገራት ምድረ በዳ ኣዕራብ ኣብኡ ከይዱ ሱባኤን ንእግዚኣብሔር ከመይ ገይሩ ክፈልጦ ከም ዘለዎ ናይ ጸሎት ህይወት ዝያዳ ነቲ ግርማ ዝረኣዮ፣ ነቲ ኣብ ደማስቆ ክኸይድ ከሎ ግርማ ዝረኣዮ ናይ ኣምላኽ ዕቤት ዝያዳ ከስተንትኖ ክሓስቦን ናይ 3 ዓመት ሱባኤን መንፈሳዊ ምቅርራብን ገይሩ ተመሊሱ ነታ ትንቢት ክትፍጸም ስለ ዘለዋ ከዓ ሕሩይ ኣቕሓ ኮይኑ ከዓ ኣስታት 14 መጽሓፍቲ ጽሒፉ ነቲ ኩሉ መልእኽትታት ከዓ ብስም ጎይታን ክብሪ ጎይታን ገይሩ ከዓ ካብቶም ሃዋርያት ዓቢ ሊቅ ናይ ሊቃውንቲ ኮይኑ ድሒሩ ዝተጸውዖ ክነሱ ግና ንክርስቶስ ክምስክረሉ ኢና ንሪኦ። እዚኣ እዩ እታ ኢየሱስ ብቓለይን ብወንጌለይን ዝሓፍር ዘበለ ኩሉ ንዓይ ዝተገብአ ኣይኮነን ዝበላ። ስለዚ ብቓሉን ብወንጌሉን ከይሓፍር ንሰብ ንብዘላ ዓለም ረቢሑ ነብሱ እንተጎድአ እንታይ ኣጥፍአ እንታይ ይጠቕሞ? ብኣይን ብቓለይን ዝሓፍር እዩ ዘሎ። ብክርስቶስን ብቓሉን ብርእሱ እቲ ግርማ መለኮት ዝረኣናዮ ንድሕነትና ጠጠው ዝበለ ኣምላኽ፣ ሓጢኣትና ዝተሰከመ ኣምላኽ፣ ኣብ መስቀል ዝሞተልና ብደሙ ዝዓደገና ብሽሙ ክንሓፍር ኮለና፣ ብሽሙ ክንፅዋዕ ክንሓፍር ኮለና። እቲ ኩሉ ንሱ ዝመሃሮ ዝበሎ መምርሒ ናይ ህይወት ዝሃበና ቃሉ ዋላ እቲ ወንጌሉ እቲ ጥዑም ብስራት ናይ ድሕነት ከዓ ንዕኡ ሸለል ምባል፣ ብዛዕባኡ ክትዛረብ ዘይምድላይ፣ ኣብ ቅድሚ ብዙሓት ኣህዛብ ይኹኑ ኣብ ቅድሚ ኩሉ ሃገረ ስደት ንነብሮ ዘለና እውን ከይተረፈ ናይ እግዚኣብሔር ሰብ ክትበሃል ወይ ከዓ ክርስትያን ክትበሃል፣ ቤተ ክርስትያን ዝኸይድ ምስጢራት ዝቕበል ክትበሃል፣ ዝጽሊ ሰብ ክትበሃል እንድሕር ዘሕፍረካ ኣሎ ኮይኑ እዚ ቃል እዚ ይዓግተና ኣሎ ማለት እዩ። ንዓይ ዝተገብአ ኣይኮነን እዩ ዝብል ዘሎ። ስለዚ እቲ መስቀል ዝበሃል እዚ ሎሚ ኣብ ምዕራባዊ ዓለም ህዝብና ዝሓልፎ ዘሎ እግዚኣብሔር ዘይፅዋዓሉ ሽሙ፣ እግዚኣብሔር ዘይከብረሉ ሽሙ፣ ነዚ ሽም እዚ ክንምስክረሉ እግዚኣብሔር ዝደሊ ዘሎ። ሽመይ ኣርኪስኩሞ ወ ባዕለይ ንሽመይ ክተግሃሉ እየ። ሽመይ ኣይፀዋዕኩ ባዕለይ ጠጠው ክብለሉ እየ። ኣብ ሓድሽ ኪዳን ከዓ ነቲ ንስም ኣምላኽን ንደቂ ኣምላኽን ከጥፍእ ዝተበገሰ ጳውሎስ ከዓ ባዕሉ ጠጠው ኢሉ እስኻ ተሳድዶ ዘለኻ ኢየሱስ ናዝራዊ ኣነ እየ። ስለዚ በሊሕ እንተረገፅካ ኣብ በሊሕ ክትተርፍ ኢኻ ኢልዎ። ስለዚ ንበሊሕ ኣይትንክፍ፣ በሊሕ ይሓርደካ እዩ። ስለዚ ንዓይ ትንክፍ ከይትትንከፍ እዩ ዝብሎ ዘሎ። ስለዚ ንስም ኣምላኽ ኣብዚ ምዕራባዊ ዓለም እዚ ብማሕላ ዘርክስዎ፣ ንእግዚኣብሔር ሽሙ ዘይፅውዕዎ፣ የለን ዝብሉ፣ ኣብ ስሙ ዘይምክሑ፣ ንየሱስ ክርስቶስ ዘይክትሉ ንነብረሉ ዘለና ንሕና ናይቶም ዝሞቱ ተረፍ ተባሂሉ ዘሎ ዝኩሉ ህዝቢ ኤርትራ ኣብ ስደት መፂኡ ኣብ ምዕራባዊ ዓለም ዝርከብ ዘሎ እምበኣር ምስክር ክኸውን እዩ መፂኡ ዘሎ። ንክጥዕሞ ኣይኮነን መፂኡ ዘሎ። ኣብ ባሕሪ ብዙሓት ሞይቶም፣ ዓሳ በሊዕዎም፣ ምድረ በዳ ኣፃምእ በሊዕዎም፣ ማይን ዝስተን ዝብላዕን ስኢኖም ሓቂቖም ተሪፎም ሎሚ ኣብ ሰማይ ኣብ የማን ኣምላኽ ይርከቡ ኣለዉ እዞም ሰባት እዚኣቶም። እቲ ዝገደደ እዞም ብህይወት ዘለኹም ክትምስክሩ ኢኹም ተፀዊዕኩም ዘለኹም። እታ ምስክር ናትኩም ከዓ ስም ኣምላኽ ካብ ዘለኣለም ንዘለኣለም ምእንቲ ክባረኽ እዩ። ስሙ ዘለኣለም ዝተመስገነ ይኹን። እዚ ኣምላኽ እዚ ስሙ ክብ ከነብሎ፣ ስሙ ኣብ ኣህዛብ ኣልዕል ከነብሎ ንሕና መሰኻኽር ደኣ እምበር ካብቶም ዝተረፉ ካብቶም ዝሞቱ በሊፅና ስለ ዘይኮንና ኣብዚ ንነብሮ ዘለና ዓለም ግርማን መለኮትን መሰኻኽር ናይ ቃል ጎይታ ኢና። ነዚ ኢየሱስ ርእስኹም ክሒድኩም ክትምስክሩኒ ሓደሽቲ ፍጡራት ኮይንኩም ነቶም ስመይ ዘይፈልጡ ነቶም ስመይ ዘርከሱ ኣብ ክንዳይ ኮንኩም ጠጠው ኢልኩም ስም ናተይ ዘለኣለማዊ ስም ምዃኑ ዘለኹ እየ ዘለኹ። ኢየሱስ ክርስቶስ ትማሊ ሎሚ ንዘለኣለም ተባሂሉ ተፃሒፉ ኣሎ ብዕብራውያን 13:8፣ ከምኡ ናብ ዘፀኣት ምዕራፍ 3 ተፃሒፉ ኣሎ። ንሕና እውን ነዚ ሓሲብና ዝያዳ ምእንቲ ክንሓስበሉ እዩ። ኣብ ከምዚ ኩነታት ክንርከብ እንከለና ካብ ሓቂ ኣምላኽ ዓስብና ኣይከልኣናን እዩ። ኣብዚ ምድሪ እዚ ውሑድ እምነት ተኣሚንካ ኢኻ እሞ ኣብ ሰማይ ብዙሕ ክሸማካ እየ ዝበለ ኣምላኽ ዓስብና ዘይከልኣና ስለ ዝኾነ ሎሚ ተጠንቂቕና ስም እግዚኣብሔር ከይረክስ፣ ስም እግዚኣብሔር ብኣና በቶም ናቱ ይረክስ ምእንቲ ንስም እግዚኣብሔር ዝቃወሙ ኩላቶም ስቕ ኢልና ከይንርኢ ሽም እግዚኣብሔር ክፅዋዕ እወ ኩሉ ንብረትና ንወንጌል ክርስቶስ ብቑዕ ክኸውን ኣለዎ። ስለዚ ኣብ ጸሎትና፣ ኣብ ምድቃስና፣ ኣብ ምትሳእና፣ ኣብ ምብላዕና፣ ኣብ ምስባኽና፣ ኣብ ንኻልኦት ምስ ንገብሮ ርክባት ብምሉኡ ስም ኣምላኽ ዝፅዋዓሉ ህይወት ክንገብር ከነተሓላልፍ እቲ ንሕና ዝረኸብናዮ ድሕነት ንኻልኦት ብርሃን ንኻልኦት መኣዛ ክንከውን ከም ዘድልየና እዩ ዘረድኣና ዝኸበርኩም ብክርስቶስ ኣሕዋትን ኣሓትን። ስለዚ ኣብዚ ወንጌል እዚ ደጋጊሙ ኢየሱስ ዝሓተና ዘሎ ሕቶ እንታይ እዩ? እወ ርእስና ክሒድና መዓልቲ መዓልቲ ነዚ ኣብዚ ምድሪ ዝረኽበና ዘሎ መከራ፣ ተፃብኦ፣ ሽግር ኩሉ ኣብ ፍቕሪ ክርስቶስ ክፈልየና ከም ዘይክእል ክንሓስብ ኣለና። ካብ ፍቕሪ ክርስቶስ ዝፈልየኒ መን ኢሉ ሃዋርያ ጳውሎስ? እወ ሕማም፣ ሽግር፣ መከራ፣ ስደት፣ ሞት፣ ተፃብኦ ከለ ኩሉ ብዙሕ ጠቐስዎ፣ ኣይፈልየንን እዩ። ስለዚ ዝያዳ እኳ ናብ ክርስቶስ የቕርበኒ፣ ምክንያቱ ትምክሕተይ ኣብኡ ስለ ዝገበርኩ እዩ። ንጢሞቴዎስ ክምዕዶ ከሎ ከዓ ጢሞቴዎስ ወደይ ይብሎ ሃዋርያ ጳውሎስ ንጢሞቴዎስ፣ እምነተይ ኣብ መን ከም ዘውደቕክዎ ስለ ዝፈለጥ ኣይሓፍርን እዩ። ስለዚ እምነትና ኣብ መን ኢና፣ እምንቶና ኣብ መን ኣውዲቕና ኣለና? ፀግዕና ዋልታና ጌርና ዘለና እግዚኣብሔር ብርእሱ እዩ፣ የሱስ ክርስቶስ ብርእሱ እዩ፣ መንፈስ ቅዱስ ብርእሱ እዩ። ኣብዚ ፀግዕን ዋልታን ዝገበርና እንተ ደኣ ኮይንና ከዓ ዝያዳ ኣብዚ ህይወት እዚ ክንነብር ከም ዝግብኣና እዩ ዘረድኣና። እቲ ወሳንን ናይ ህይወት መቐይር ነጥቢ ከዓ ሰብ ዓለም ሙሉእ ረቢሑ ህይወት እንተጥፍእ እንታይ ይጠቕም? ህይወትና ብኾንቱ ከየጥፍእ። ሎሚ ብንሪኦ ንሰምዖን ኩሉ ሰብ ተበሳጪ ህይወት ከጥፍእ፣ ኣብ ዘይተደለየ ወልፍታት፣ ኣብ ዘይተደለየ ሓሹሻት፣ ኣብ ዘይተደለየ ማሪዋናታት፣ ኣብ ዝኾነ ነገራት ኣትዩ ኢኻ ትሪኦ። በዚ የሱስ ኣይከብርን እዩ። በዚ ከዓ ህይወትካ ቅሳነት ኣይረክብን እዩ። ጭንቀት ኣይክገድፈካ ኣይክእልን እዩ። ናይ ጭንቀት ፈውሲ፣ ናይ ኣነባብራኻ መለክዒ፣ ናይ ምንባርካ መሰረት፣ ናይ ህይወትካ መቐረት፣ ናይ ኣካይድኻ ኩነት፣ ናይ መጻኢኻ ራእይ ኢየሱስ ጥራሕ እዩ። ነዚ ኢየሱስ እዚ ሒዝና ንኸይድ እንተ ደኣ ኮይንና ውሽጥና ሰላም ረኺቡ ከም ተራ ሰባት ሕጉሳት ኮይንና ምስ ካልኦት ኣሕዋትናን ኣሓትናን ተኻፈልቲ ወንጌል መንግስቲ ኣምላኽን ጽድቁን ኮይንና ንኽንነብር ብቕዓት ኣሎና ማለት እዩ። ነዚ ኢየሱስ እውን ደጋጊሙ መንግስቲ ኣምላኽን ጽድቁን ድለዩ ካልእ ኩሉ ክውስኸኩም እዩ ዝበለና። ስለዚ መንግስቲ ኣምላኽን ጽድቁን ከነናዲ እቲ ካልእ ኣውቶማቲክ እዩ ዝመጽእ። ስለዚ ንእግዚኣብሔርን ንጽድቁን ከምቲ ነቢያት ኣብ ብሉይ ኪዳን እግዚኣብሔርን ሓይሉን ድለዩ ኣዘውቲርኩም ገጹ ድለዩ ብሓይሊ መንፈሱ እመኑ ኣይትጠራጠሩ ዝበሎ ኣብ ሓድሽ ኪዳን ከዓ የሱስ ንሳ እዩ ዝብለና ዘሎ። እወ መጀመርያ መንግስቲ ኣምላኽን ጽድቁን ድለዩ ካልእ ክውስኸኩም። ስለዚ መንግስቲ ኣምላኽን ጽድቁን ክንደሊ እንተ ደኣ ንኽእል ኣለና ኮይና ኣብዚ ጽድቂ እዚ ኣብዚ ቅድስና እዚ ንነብር ኣለና ማለት እዩ። ኣሕዋተይን ኣሓተይን ዓለም ሙሉእ ረቢሕና ኣብ ዓለም ሽም ሃልዩና ልዕልና ክብሪ ስልጣን ሃልዩና ኢየሱስ እንተዘይብልና ከይንኸስር ምእንቲ ከምቲ ኢየሱስ ንሃዋርያ ጳውሎስ ንኣናንያ ክመኽሮ ከሎ ዝበሎ እወ እዚ ሰብ እዚ ኣብ ቅድሚ ነገስታትን መኳንንትን ላዕለዎትን ሓለፍቲ ሽመይ ክጸውር እዩ፣ ሕሩይ ኣቕሓ ገይረ መሪጸ ዝብለና እግዚኣብሔር እውን ንዓና እወ ተሰበርቲ ክነስና ወደቕቲ ክነስና እምነት ኣባና ኣሕዲሩ እምንቶ ኣሕዲሩ ኣባና ክንምስክረሉ ዝዓደመና ንሕና ከም ንሕና እምበኣር መሰኻኽር ግርማ መለኮቱን ቃሉን ምዃንና ፈሊጥና ኣብዛ ናብ ጥፍኣት ትኸይድ ዓለም ብክርስቶስ ጌርና ከነመቅራ ብክርስቶስ ጌርና ክንልውጣ መሰኻኽራ ክንከውን በዚ ተዓዲምና ኣለና እሞ እግዚኣብሔር ነዚ ፍሉይ ፀዋዕታ እዚ ይህበና ኣሎ። መስቀልና ኣይንሰከፍ፣ ከቢድና እዩ፣ ምኽኣሉ ስኢንና ምፃሩ ስኢንና ይበልና። መስቀልና ዝፀውር ኢየሱስ ኣለና እሞ እቲ ጾር ናይ ሰብ ዝፀውር እወ ንዝለመንዎ ዘይከልእ ኣምላኽ ጾርና ተሰኪሙ እወ ሓደሽቲ ፍጡራት ገብረና ስለ ዝኾነ ድሕነትና ኣረጋጊፅና ንኻልኦት ናብ ድሕነት ከነምፅኦም የሱስ ጎይታን መሲሕን ምዃኑ ስሙ ከቢሩ ከም ዘሎ ፈሊጥና ነቶም ስሙ ዘርከሱ ቅዱስ ምዃኑ ዘለኣለማዊ ምዃኑ ላዕለዋይ ምዃኑ ክንምስክረሎም ንርእስና በዚ ስም እዚ ክንባረኽ ዝኽራሕ በዚ ስም እዚ ክንቅደስ በዚ ስም እዚ ከዓ ተመኪሕና ኣነባብራና ኣብዚ ምድሪ እዚ ክንከይድ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ንስኻትኩም ከዓ ሓቂ በዚ ስም እዚ ተመኪሕኩም በዚ ስም እዚ ተታቢዕኩም በዚ ስም እዚ ተዓጢቕኩም የሱስ ክርስቶስ ትማሊ ሎምን ዘለኣለም ኣይተለወጠን። ንሕና እውን ኣብቲ ዘይተለወጠ ኣምላኽ ኣብቲ ዘይተቐየረ ኣምላኽ ተንበርኪኽና ንስሙ ንቕብኡ ንግርማ መለኮቱ እናሰገድና ብሓድሽ ህይወት ክንነብር ቅዱስ ፍቓዱ ይኹነልና። እግዚኣብሔር ዝተመስገነ ይኹን። ህይወት ተሪፍና ዘለና መሰኻኽር ግርማን ክብርን ቃልን ናይ ጎይታ ኢና። ምሩፅ መሳርሕቲ ናይ ጎይታ ክንኮን ተዓዲምና ኢና። እዚ ስም ጎይታ ዓለም ሙሉእ ኣርኪስዎ ዝነብር ዘሎ ስም ከዓ ንሕና ኣብ ቅድሚ ነገስታትን መኳንንትን ኣብ ቅድሚ ላዕለዎትን ታሕተዎትን ኣብ ቅድሚ ፈላጣትን ደንቆሮታትን ኣብ ቅድሚ እግዚኣብሔር ዘይተቐበልዎም ከይተረፈ ስም እግዚኣብሔር ካብ ዘለኣለም ዘለኣለም ዓቢ ምዃኑ ንምስክረሉ እዩ። ሳልሳይ እዚ ሽም እዚ ንሕና ባዕልና ንህይወትና ዝቕድስ ንህይወትና ዝባርኽ ንህይወትና ዝመርሕ ስለ ዝኾነ በዚ ስም እዚ ኣዝዩ ክብሪ ክስማዓና ኣዝዩ ትምክሕቲ ክስማዓና ብፅቡቅ ክንጥቀመሉ ከም ዝግባኣና እውን በዚ ነገራት እዚ ክንሓስብ። ራብዓይ ዓለም ሙሉእ ረቢሕና ህይወትና ከይነጥፍእ ቀዳምነት ኣብ ህይወትና እግዚኣብሔር ክንሰርዕ። ሓምሻይ ከምቲ የሱስ ኣብ ወንጌል ሉቃስ ምዕራፍ 9 ዝበሎ ክንክተሎ እንደሊ እንተ ደኣ ኮይንና ርእስና ክንክሕድ ርእስና ተቆፃፂርና ክርስቶስ ኣብ ህይወትና ክሰርሕ ቦታ ክንህቦ ብኡ ክንምራሕ ዝብል ነጥቢ ኣብ ህይወትና ዝያዳ ክንሃልዎ። ሻድሻይ ሓደ እግዚኣብሔር ዘተሓላለፈና መልእኽቲ ከ እንታይ እዩ? ንሕና ንስም ጎይታ ክሳብ ዘይተኸላኸልናሉ፣ ንስም ጎይታ ቅዱስ ምዃኑ ክሳብ ዘይመስከርናሉ፣ እግዚኣብሔር ባዕሉ ንስሙ ይተግሃሉን ንስሙ ክምስክር ከም ዝትንስእ ኣብ ቃሉ ሰሚዕና ኣለና። ስለዚ ኣብዚ ነገራት እዚ ከይበጽሐ እንከሎ ነፍሲ ወከፍ ሰብ እቲ ዝምካሕ ብስም ክርስቶስ ተመኪሑ፣ እዚ ስም እዚ ኣብ ሰማይ ኮነ ኣብ ምድሪ ኣብ ትሕቲ ምድሪ ካብ ዝተዋህበ ስም ዝበልጽ ስለ ዘየልቦ፣ ካብ በዚ ስም እዚ ክንምካሕን በዚ ስም እዚ ህይወትና መምርሒ ክንገብሮን እዩ ተዓዲምና ዘለና። በዚ ሓሳብ እዚኣተን ናጸው ጸሎት ክንገብር ኢና። ቅዱስን ዘለኣለማዊ ዝኾንካ እግዚኣብሔር ኣምላኽና ነመስግነካ ኣሎና። ሎሚ በዛ ምሸት እዚኣ ዝመሃርከና ዓብዪ ትምህርቲ ኸኣ፣ እወ፣ ስመይ ኣብ ቅድሚ ህዝበይ ባዕለይ ክተግሃሉ እየ ክዛረብ እየ ዝበልካ ኣምላኽ፣ እወ፣ ጎይታ፣ ስምካ ላዕሊ ክቡር፣ ቅዱስ፣ ዘለኣለማዊ ስም ትምክሕትና፣ ስም ክብረትና ምዃኑ ክንፈልጥ፣ ነቶም ስም ዘይተቐበሉ፣ ግርማ መለኮትካን ዕቤትካን ዘይተረድኡ፣ ንቓልካ ክፈልጡን ክቕበሉን ዘይደልዩ ኸኣ እግዚኣብሔር ኣምላኽ መሰኻኽርካ ኮይንና፣ ምሩጻት ኣቕሓ ኮይንና፣ ኣብ ቅድሚ ነገስታትን መኳንንትን፣ ኣብ ላዕለዎትን ታሕተዎትን፣ ምሁራትን ዘይምሁራትን፣ ፍላጣትን ዘይፍላጣትን፣ ልዑላትን ዘይልዑላትን ኩሎም ከይሓፈርና ንስምካ ደው ክንብል ክንክእል ጸጋኻን ምሕረትካን ኣብዝሓልና። ኣብ ኩሉ ጉዕዞና ተሰንየና ኣምላኽ፣ ብሓቂ በዚ ምሸት እዚ ዝመሃርከና ንኹሉ ዕለታዊ ኣብ ህይወትና ዝቐርበና መሰቓቕል መስቀላት ኩሉ ጼርና፣ እወ፣ ንዓኻ ክንክተል ክንክእል፣ እቲ ጾር ናይ ሰብ ትጸውር ንስኻ ኢኻ እሞ፣ እግዚኣብሔር ኣምላኽ፣ በዚ ጾር እዚ ንስኻ ትጾረናን በዚ ጾር እዚ ንስኻ ትባርኸናን ዘለኻ፣ ዝያዳ ንዓኻ ክብሪ ምስጋናን ኣምልኾን ነቕርበልካ ኣሎና። ወትሩ ግዜ ምእካብና ንስኻ ትኸብረሉ ምእንቲ ክኸውን ከኣ፣ ኣብ ኩሉ ጉዕዞና ምእታውና ምውጻእና ክትባርኽ፣ እግዚኣብሔር ኣምላኽ፣ ብሓቂ ከምቲ ንስኻ ትደልዮ ኮይንና ክንነብር ክንክእልሲ፣ ጸጋ በረኸት ኣብዚሕካ ኣብ ቃልካ ጽኑዓት፣ ንቓልካ ነንብቦን ነስተንትኖን፣ ንቓልካ ብኩሉ ህይወትና ንምስክሮን ክንከውን ክንክእልሲ፣ እግዚኣብሔር ኣምላኽ፣ ብቓልካ ዘይሕፈሩ ሰባት ክንከውን ምእንቲ ክንክእል፣ ጸጋኻን ምሕረትካን ጥበብካን ክትህበና፣ ነቶም ኩሎም በዛ ምሸት እዚኣ ነዚ ቃል እዚ ክጽበዩ፣ ነቶም ጽባሕ ድሕሪ ጽባሕ እውን በቲ ቃል እቲ ዝተሰምዐ ኣብ ኩሉ መርበባት ሓበሬታ ዝጽበዩና ዘለዉ ኣሕዋትን ኣሓትን፣ እቲ ቃል ዝሰምዕ ተባሪኾም ንስምካ ናይ ህይወት ለውጢ ክገብሩ ምእንቲ ክኽእሉ፣ እግዚኣብሔር ኣምላኽ ብፍሉይ ቅብኣት ክትቀብኣናን ንኹሎም ክትቀብኦምን፣ እግዚኣብሔር ኣምላኽ ካባኻ ዓልዮም ንዝርከቡ ብምሉኣቶም ከኣ ጸጋኻን ምሕረትካን ፈውስኻን በረኸትካን ክትልእከሎም፣ ንዓለምና ካብ ጥፍኣትን ውድመትን ክትሕልዋ፣ ንሃገርናን ንጎረባብትናን መላእ ዓለምና ክትቅድስ፣ ነፍሲ ወከፍና ኣብዚ ሃገረ ስደት ንርከብ ዘለና ከኣ እግዚኣብሔር ኣምላኽ ኣእምሮናን ልብናን ባሪኽካ ብሓድሽ መንፈስ ነዚ ዝመጽእ ዘሎ ሓድሽ ዓመት ብፍሉይ ክንቅረበሉ እሞ፣ ኣረጊት ሰብነትና፣ ኣረጊት ኣካይዳ፣ ኣረጊት ኩነታትና ገዲፍና ኣብ ፍቕርን ሓድነትን ኣብ ሰላምን ጥዕናን ክንነብር፣ ናይ ይቕሬታ መንፈስ ክንነብር፣ ኣብ ኩሉ ጉዕዞና ክትባርኸና እግዚኣብሔር ኣምላኽ ንልምነካ ኣለና። ብሩኽ መዓልቲ ውዒልካና፣ ብሩኽ ምሸት ኣምሲኻና፣ ናብ ሓድሽ ብርሃን ከኣ ከተሳግረና ፍቓድካ እዩ እሞ፣ በዚ ፍቓድ እዚ፣ በዚ ጸጋ እዚ ነፍሲ ወከፍና ስለ ዝበጻሕካና ነመስግነካ ኣለና። ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ ኣብ ምድሪ ይኹን። ብዕለትና ሃበና፣ ዝበደልናካ ይቕረ በለልና፣ ንሕና እውን ዝበደሉና ይቕረ ከም ንብል፣ ኣብ ፈተና ኣይተእትወና፣ ክፉእ ኣድሕነና። ከመይ መንግስትን ሓይልን ክብርን ዘለኣለም ናትካ እዩ። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ፣ ናይ ከርስኺ ፍሬ የሱስ ከኣ ዝተባረኸ እዩ። ቅድስቲ ማርያም ኣደ ኣምላኽ ለምንልና ንሓጥኣን፣ ሕጂን ብግዜ ሞትናን። ስብሓት ንኣብን ወልድን መንፈስ ቅዱስን ይኹን፣ ከም ዝነበረ ሕጂ ከኣ ንወትሩን ዘለኣለም። ከሃሌ ኩሉ እግዚኣብሔር ይባርኸና። ኣብ ስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ብሩኽ ለይቲ፣ እግዚኣብሔር ምሳኹም ይኹን። እግዚኣብሔር ይባርኽኩም።